ናሽናል ባንክ ኤርትራ ኣይተኣገደን ናሽናል ባንክ ድሰርኩ ሰባት ተሓቱ ትኸዶ ፐርሰናሊ ተንታጊደን ዝነበራው ናይ ሕድሪ ትራስቲን ካል አልተርናቲቭ ነይሩ ገለና ብዙሕ ንካታዓሉ ዝነበርና እሱ ይደርየካ ማዕረኽ እንደይ ኣገዳስነት ከምዘይ ብሉ ሳንክሽን ካል መንገድ ጌርካውን ክግበር ከምዝካል ኮር ፕሬዚደንት ነገርናይ ማዕትናትነት ዶሜስቲክ አፌር ኩሉ ብዙ ነገር 9 ወይ 80 ሚታዊ ብጽበዮ ብዛዕባ ናይ ቁጠባው ሆን ማሕበራዊ ፖሊሲታት ኮር ፕሬዚደንት ክዛረብ ይግጽበ አንፎርቹኔትሊ ግን ብዛዕባ ኢራን ተዛሪቡ ከመይ ሓሳባት ህዝቢ ኣዚ ሓያል ህዝቢ ጻዕራት ህዝቢ ክልወጥ ክሰርሕ ዝደሊ ህዝቢ ግን ብሰንኪ ቁርብ አት ፖሊስና ትርድ በለ ወይ ሪጅድ ሆነ ፖሊስና ክሰርሕ አይካለም ደሎ ከዕረይ ተባሂል ዶ ናይ ትራንስፖርቴሽን ናይ ገለ ኢስ ኦኬ እሱና እንደል ግን ታንጅብል ምስኮነ ሓሸሩ ተመሪስናኻ ገምጋም ንገብር ምክንያቱ ንሕና ኢና ገምገም ትደለና ሰርቪስ ተደረኺና ወይ ስለምታይ ተገብረ ኤክስኪዩዝ ዲኔሩ ሓሊፍ ሎት ኤክስኪዩዝ ብሕጅኻ ጽቡቕ ሓሳብ ከም ትደረኺ ክትግበር ኣለዎ ስለዝበለ ኮር ፕሬዚደንት ተሽን አሳንሽን ተወዳ ስለዘላ ተሽን አሳንሽዋት ክወሃብ ክእል ግዜ እቲ ኣብ ወረቐት ትሪዮ ዘለኻ ድማ ንሽተ ፓርት ናይቲ ሳንክሽንስ እዩ let me give you an example ኣብነት ክበካ ሓደ ኤርትራዊ ኣብ ጀርመን ዝቕመጥ ኤርትራዊ ዝብለካ ናይ ዕቁባ ወረቐት ዘለዎ ግን ኤርትራዊ ዜግነቱ ኣብ ሓደ ፕላትፎርም ናይ ስቶክ ማርኬት ኢንቨስት ንኽገብር ሽመይ ክስተዩ ኣብ ጀርመን ሬሲደንስ ፐርሚት ኣለኒ ወረቐት ኣለኒ ግን ዜግነተ ኤርትራዊ እንድሕሪልዎ ብሎክ ዝገብሮ you're not allowed to invest why is that መንግስቲ ኤርትራ ይኮንኩና ናይ ኤርትራዊ ዜጋ ጥራይ in fact ናይ ኤርትራ ፓስፖርቱን የብለን ኣብዚ ዕቁባ ክሓትት መጽየ ዘለኹ እዚ ክመዓራር ኣለዎ ሓሊፍካ ምህሳይ ሕጂ ሳንክሽን ክላዓልዩ نسمع لنا 100% كمان تلاعلي وإنا سمع ذا النمبر أبجبري أير علينا هجي كجلس كله قرابة اندحر أخل كوينو ناي ما إني قالت لكن في التحيي unless التقرب انت داي حاتيرو قبل نيرو هجي أبزي كم هينت بتعمنيش تاي هينت اندحر سموز كيدو تسرح ناس we are okay هنقبرينا بوزحنا قال ساقتي pressure زيد اللي هو مقانون زمناهنا أبكم مخا ببريشر كم زي سرحو خوين اسمعني تاع قمتنا ثير تاع أنا إثيوبيا زبلازل فسرا زلهم خالقن أبز حاش بوتان كونتاتن نعلم مكيارتن زقولوصو كلها إيرتراوان نحوار مرداتا خلونا زقبرو مجلس سلزقنا based on facts قال extremely دكونه diplomat disarkulu non-stop including yourself including Abdullah بعلم زلو ودابي قرب دو contradict يقبروني قرب أقطعني because knowing Trump is unpredictable فلاي نقدر كأت sanction من العال حزب إيرترا هاب أمريكا نلعنة حزب إيرترا يدتأمو قالوا whatever they do بتي classified دكونه بتي under the table دود ونعومي ملكي Yeah, thank you, Sharon. بزح خمتي كان حجن زارو نبرنا كان زعبيت ويجت تثبيتات كابكور بريزيدنت أي نبرن بيرسونالي مهنياتو نوح جزء انترفيو ناي نيويورك كود خليون ناي معلتنات سنتات كاتات ولا يحلفوني ديتيل مرينا بزح كونتراديكت تقدر يمتيو حسابات وين كينو دومستيك ابريجينال انترناشنال افيرز يدتكر سبيش لدسمع زياده دو قرب مستي زنبره مهنياتهم نفسه كست توم تحتوت كادرات بزاربو غدا خويننا بر قطبانا خنز ስለዝባል ነበረ ምናልባት ዓብ ኢሹ ስለዚ حساب ነበረ አነ ዘሐለፈ 5-6 ዓመታት ወይ 10 ዓመት ንበሎ ከም ዓብ አጀንዳ ዶ ይዛረበሉ ኾን ዝብል ግምታት ولا مولو ملا يكون جمبتات ميرني unfortunately ግን ኣብ ቅድሚ ክብር ፕሬዝዳንት እዚ ገዳ ኢማተሪያል ምዃኑ ወይ ቫልዩለስነት ነቲ ኢንተረስት ናይቲ ሃገር ከም ዘይ ምዃኑ ኣርኢና which is disappointing ማለት እዩ ግን ኣብዚ ንካታዓሉ ነርና ሻሮን ናሽናል ባንክ ኤርትራ ኣይተኣገደን ናሽናል ባንክ ድሰርኩ ሰባት
تحطوا تخدوا بيرسونالي تنتاجين زنبراون ناي حضر تراستين كال الترناتيف نيرو قالنا بزح نكات على زنبرنا السويدر يكا معرخ ندي اقداسنا كم زي بلو تسانكشن كال من قد غير كاونت دبر كم زكال كور بريزيدنت نغيرناي معتناتنا دومستيك افير كل بوز نبر 9 ወይ 80 ሚታዊ ብጽበዮ ብዛዕባ ናይ ቁጠባው ሆን ማህበራዊ ፖሊሲታት ኮ ፕሬዝዳንት ክዛረብ ይብጽበ አንፎርቹኔትሊ ግን ብዛዕባ ኢራን ተዛሪቡ ማጋ ናይ ትሪሊዮናት ዕዳታት ናይ አሜሪካ ካሊ ናይ ቬንዙዌላ ጉዳያት እዚ ብጣዕሚ ደሕዝን ማለት ንሕና ፖለቲካል ሳይንስ ማስተርስ ገብር ከለኹ ጋቨርናንስ ፖለቲካ ትማሪኻ ሲኤንኤን አልጀዚራ ዝከታተል ሰብዚ ኢዚ ከሆነ ማልታው ዝከታተል ኮይኑ ዝሓበሬታ ቬንዙዌላ ስለምንታይ አሜሪካ ከም ጌራ ዕዳታት ናይ አሜሪካ ማዕረኽ እንደዚህ ኢምፓክት ሎሪቲ ኢኮኖሚ ናይ አሜሪካ ምክንያቱ ዶላሪ ፕሪንቲንግ ማሽን አለዎም ሲምፕል ሶ ኢት ኢዝ ዳይሬክት ኢምፓክት አት ኢኮኖሚ የብሎም ሶ ከምዚ ዓይነት ትንተናታት ጌርካ ፓብሊክ ደብት ስለዝኾነ ማለት ኩሉ ጊዜ ኣብቲ ናይ ኢንታንጅብል ናይ ማኒ ሰርኩሌሽን ስለዝኸድ ብዙሕ ሽግር ነው ሶ ኣብ ከምዚ ዓይነታት ትንተና ልክ ነቲ ቤዚክ ነሰሲቲ ዘድልዮ ሕብረተሰብና ኣገዳሲ ድዩ ከም ስፒች ተልኒዮ ኣገዳሲ ይኮነ እንታይ ኢሉ ዋላ ሳይርዶን ተናንስሉ ነበረ ኣዴታትናስ እንታይ ዝብል ደሎስ ኣይርዶን ናርባት ንሕና ኢና ክንርዶ ንኽእል እቲ ዓለማዊ ተከታተሎ ትኾንካ ማለት እዩ ሲኤንኤን ቢቢሲ ወይ ከዓ ካል አልጀዚራ ኩን ዝከታተልካ ይብክርዶ ክልኸውን ሶ ናይ ፖለቲካል ትንተና እዩ ሩምበር ጂኦፖለቲክስ ትንተና እዩ ብልክ አጀንዳታት ወይ ፖሊሲታት ናይ ሃገር ዝገልጽ ስፒች አይነገር ዛን ዝተወሰነ ዓመታት ብዙሕ ግዜ ይልኩም ይኸይን እዩ ግን ቁርብ መሓሽ ሆነና ንጽበኔና ፎርቹኔትሊ አይ ተመሓሽን አይ ተገብረን ቡልቀይ ቁርብ ተሰሚዕኒ ወላ ኤክስፔክቴሽን አይንበረን ግን ከምዛ ሃንደበት ንጽብቅ ትደልይኻ ወላ ከይደለኻ ያኹን ኤክስፔክት አይንበርካ ግን ገለ ነገር ደዱ ብለና ኮን ገለልካ ተሐስብ ይኻ አንሳንሳ ፎርቹኔትሊ አይበለን እዛ يحزني امبر اجدا كم تلعل اول يلو هو تاجينا نيرنا ناي كومنت نايت قيح بحري كوربريشن قيح بحر هون بالتراست ثاني يوم نالو لك كوربريشن كم تخالق بالله كامباني يستعجل او ينفولد دبر نغيره مالت امبر ناشونال بانك يطلع ترانزاكت يدبر خلي بدولار نا امريكا صد خلي كاب امريكا كبر او زول سيلف فولتي كل تيمس فاينانس بتحسب بثاني فولتي تنكلوت فاينانشال تكالات بانك تاعنا doesn't support system يبلني تقبر يتخليها so زينة تعازيمنا unfortunately مالتي ምናልባት ተዛሓበ መድረኽ ንህዝብኻ ብዛዕባ ቁጠባ ሁሉ ብዛዕባ ክትጎበት ፖሊስታት ትነግረሉ ከምዛ መሰለ ዓብ መድረኽ አይ ተገልጸን ምክንያቱ ኮንስቲቱሽናል ፕሮቴክሽን 1716 ኮር ፕሬዝዳንት ዝገለጾ ኣብ ማዕልትና ጽነት እዩ so ከምዛ መሰለው መድረኻት ደሓን ስለዘለና ተጸቢና ከምዝራና ኮይኑ ማለት ነው ወላ ሙሉ ኤክስፔክቴሽን አይንበረን ግን እቲ ብዙ ትጽቢታት ዝነበረሉ ኣብ ዝንካታ አሉ ሐሳባት ሼር ንገብረሉ ዝነበርና ግን አኪድልና እዩ ኮር ፕሬዝዳንት so I don't know መጻያውን ከመይ ሐሳባት ህዝቢ አዚ ሓያል ህዝቢ ጻዕራት ህዝቢ ክልወጥ ክሰርሕ ዝደሊ ህዝቢ ግን ብሰንኪ ቁርብ አት ፖሊስና ትርድ በለ ወይ ሪጂድ ሆነ ፖሊስና ክሰርሕ አይካለም ደሎ ምክንያቱ ዲጋ እንድሕር ሰሪኻ ኣብ ትሕቲ ጀርዲንግ ክትገብር ኣለካ ናብ ፕሮዳክት ክትቕይሮ ኣለካ ንትሰርሕ ዲጋታት ድሕር ፅርግያታት ተሰሪኻ ወይ ናይ ትራንስፖርቴሽን ሲስተም ካ ከተመሓይሽ ኣለካ ሶ በፂሕ ንዝመፅእ ትራንስፖርቴሽን ከመይ ከም ዝነበረ ንፈልጦ ኢና وزكارة يكون مونوبولايز. مودن أتاخدي أفتي أنا أبزريتها وخيلكم. Actually كمان for the first time كمان عملت أويعو 2016 في ناي transport يكون ولا ناي anything ناي ماي ناي مبرات كلش الريك زرقايو ناي ولا ناي جزء كمان ناي construction كمان he said that so I think it's a plus for me. Actually كمان usually أخوون هاللو إلو إذا حدكم بتنزي
معلتي years away كمان 2016 2026 so which isn't that a good sign of it please أنا صبو بقوم تسمع مقدار يا بتعمل صبو عندي واو سمعت كان جيتنا شيء سمع زدلي أزبل كايو هذا ورحت يتعقلون يوم because they were happy this is what they want to hear من تاين عقب كده قبل the good part no فنزويلا وميغا ويكا إيران تلعيلو دتاق عزنبه أجي أو بزح دهان بزح نتاري دهان ما يدقن سبعة no دهان أم تاين نتاقي ملكان وانا فنزويلا تاقي ميران لك أديتات نبكين يتاق ناي فنزويلا كان نايتي زبيت هاو تزارب كله كبر president كمان نايلو معاملة قديمة معلتي يقولوا معلتي which is the deadline he said that 2026 إزي له كمان 4 يجلسوا 5 تكون جلسوا isn't that a plus isn't that what you are always talking about economy اللي نكسر هاي كأننا قلنا دي خاطر الكل بزي so isn't that good أجي شارون صبوا حسابي حسابك صبوا هاي تسأل عفون ولو نكون president تزاربه أجي كاب زربا ودحين نفلت إننا تدبر له construction سامو ركب له 20 plus years أجي نحن عندنا ندل 5 7 مسيلكي tangible نجار tangible budgeted كوينو نو control تجبر institutionalize تجبره بوخا خيد له maybe that's what he 2026 كو almost 6 months على إلنا لكو مو بعلو مجمر عندي عندك نكفتو إن أنا عارف مجمرين عندي حلي مسلي so هجي حسابات حساب صبوا على شارون هجي حسابات ناتين جلسة ناتين تنتنا جلسة هو هجي نايكور president خا each and every point تخاتاتي ليه so بو مسارتي خابي تنتنا دولو خدتي هجي لك كاب كم هجي فليز بلا كتقبر على وعيلو president ندحر كوينو كونا لو كده يقولون ሚኒስትርታት ኣለዋና ኢንስቲትዩሽንስ ኣለዋና እንድሕር ንብለት ኮይና ንዓንድ ቋጻጽራ ከልየርካ ንዓኒ ኻት ሓተ ዘለካ ትራንስፖርቴሽን ሜቶ ተይልካ ሚኒስትር መጓዓዝያ ኻት ንቕፎ ደለካ ሚኒስትር መጓዓዝያ ክሕተት ጥራይ ደሎ ኣዋይ ተገብረን አንፎርቹኔትሊ ኣው ይኮናን ክንዛረብ ደለና ሕጂ ኻ ክዕረይ ተባሂሉ ሎ ናይ ትራንስፖርቴሽን ናይ ገለ ኢስ ኦኬ እሱና እንደሊ ግን ታንጅብል ምስኮነ ኻሸሩ ተመሪስናኻ ገምጋም ንገብር ምክንያቱ ንሕና ኢና ገምገም ትደለና ሰርቪስ ተደረኺና ዋ ስለምታይ ተገብረ ኤክስኪዩዝ ዲኔሩ ሓሊፍ ሎት ኤክስኪዩዝ ብሕጂኻ ጽቡቕ ሓሳብ ከም ትደረደኺ ክትግበር ኣለዎ ስለዝበለ ኮር ፕሬዝደንት 2026 ትውዳ ስለዘላ 2027 ክወሃብ ክእል ግዜ ከማና ግን ድኩለና ንጽበይና ምክንያቱ we have to implement now ሕጂ ኣብ ግብሪ ኣውዒልና ከነተግብሮ ለና ድሪኻ በይኑ ኣውሽተ ዓዲ ዘሎ ኢንቮልቭ ኮይኑ ድገብሮ ነገር የለን ብሓፈሻ ኢንክሉሲቭ ኮይኑ ኩሉ ድሳተፈሉ ክኸውን ኣለዎ ሲስተም ከነፀሉ ክእል ኣለዎ ነው ስለዚህ ብቆም ዓይነት ክንሪኢ ኣለና ኣታኽልቲ ተራቢላ ኣባና ክምሰልካ ሃንሳብ ኣይትቆርጮባ ጅራር ሓወይ ይወድሞ ለዲም ክሎዝ then I'll give you say go ahead ዳን ክምልሰሉ ደይኮንኩስ ንሽተይ ኣብታ ናይ ሳንክሽን እሲ ከምቲ ንሰምዖ easily maneuver ክትገብሮ ትኽእል ኣይኮነን ሳንክሽን ናይ ኤርትራ let's not undermine the hadri way gale kublu khallo America just they're very intelligent they know where to cripple the economy lazi መንግስት ኤርትራ ካለ ተወሰኸት ካለ መስገበረት sanctions ናቶም evade አይገብሩን ወይ move አይገብሩን ከመስለካ they're very sophisticated in that regards አበይናይ ቦታ ካርምሎም ነት መንግስት cripple ከገብሮ it's sanctions that መንግስቲ ንመንበር ካኺዩ you need to understand that so መንግስቲ maneuver ከገብር ተጀሚሩ so does their sanctions መንግስቲ ከተዓጻጸፍ ክፍትን ከሎ sanctions ናቶም more dynamic እዩ እቲ ኣብ ወረቀት ትሪዮ ዘለኻ ድማ ንሽተ ፓርት ናይቲ sanctions እዩ let me give you an example ኣብነት ክበካ ሓደ ኤርትራዊ ኣብ ጀርመን ዝቕመጥ ኤርትራዊ ዝብለካ ናይ ዑባ ወረቀት ዘለዎ ግን ኤርትራዊ ዜግነቱ ኣብ ሓደ ፕላትፎርም ናይ ስቶክ ማርኬት ኢንቨስት ንኽገብር ሽመይ ክስተዩ ኣብ ጀርመን ሬሲደንስ ፐርሚት ኣለነ ወረቀት ኣለነ ግን ዜግነተ ኤርትራዊ እንድሕር ኢልዎ ብሎክ ይዝገብሮ you're not allowed to invest why is that መንግስቲ ኤርትራ ይኮንኩን ኣነ ኤርትራዊ ዜጋ ጥራይ
in fact na ኤርትራ ፓስፖርቱን የብለን ኣብዚ ዕቁባ ክሓትት መፅየ ዘለኹ እየ this is systematically ኤርትራውያን ካብ opportunity denied ክኾኑ ከም ዘለዎም now እዚ a very very smooth ክኸውን ዝግባኦ እዩ and Eritreans shouldn't be entitled ወይ ንከምዚ ዓይነት ክጋጥሞም ኣይግባአን ኣነ ዝጃ ፐርሰናል ከሞ ፕሮግራም ስለ ዘለኒ ኣብ ብዙሓት ኤርትራውያን ዝረኣኹ እዩ so ከመይ ጌርካ ነዚ ክትሓልፎ ትኽእል ስለዚ እቲ sanctions ናይ ኤርትራ is very very deep ከምዚ ድኳን ሕድሪ ሬድ ሲ ኮርፖሬሽን ገለ ክብሉ ከሎ they know these are the kind of the መንግስቲ ዝንቀሳቀሰሎም እዩ the day the government changes something else they're going to change ምናልባት ክገብሮ ዝኽእል ኣብቲ ሓደ ግዜ ተዘራሪብና ነርና yes there are መንግስቲ ክሳብ ሕጂ እንታይ ሰርቫይቭ ገብራለ ተልካን they play another ካልኦት ነገራት ኣይገብሩን ማለት ኣይኮነን ወይ እውን ካልእ ክግበር ዝኽእል ነገር የለን ማለት ኣይኮነን I agree with you in that ግን እቲ ዘሎ sanctions ካብን ኣብን ኣብነት you cannot officially buy things easily ምክንያቱ ንዓኻ ዝሸጡ ዘለዉ ትካላት they see risk with you ሕጂ እውን እዚ sanctions lifted ኮይኑሎ ተባሂሉ ከሎ expect for the next ሓደ ፋይናንሻል ሴክተር ዝዋሳ ኤርትራዊ ንኣነ ዝፈልጦ ትካል ዘለዎ ማለት እዩ 2018 ሳንክሽንስ ሊፍትድ ኮይኑ ተባሂሉ ክሳብ 2021 ሳንክሽንስ ነይሩ ስለምንታይ እቶም ትካላት ኣይቀበሉኻን እዮም ይፈርህዮም ናይ ኣሜሪካ ሳንክሽንስ ብጣዕሚ ደፍርስ ነገር ስለ ዝኾነ ፓብሊክሊ ድማ ኣሊንያ ኢሎም ክሳብ ዘይተዛረቡ ብታሕቲ ታሕቲ እንድሕር ኮይኑ ትካላት they don't want to compromise ናይ ኤርትራ ገራይ ይትረፈና ነቲ ምስ ኤርትራ ንገብሮ ቢዝነስ ይትረፈና እዚ ሪስክ ዛይን ወዘን ናይ ብሉኻ እቶም ምሳኻ ዝሰርሑ ድማ ኣዝዩ ክቡር ዋጋ ይኽፍሉኻ ስለዚ እቲ መንግስቲ ናይ ምትፅጻፍ ዓቕሚ የብሉን ወይ እውን ነቲ ሳንክሽንስ ብካልእ መንገዲ ክሓልፎ ይኽእል ነይሩ ዝብል ኣተሓሳስባ ሙሉእ ብሙሉእ ሓቅነት የብሉን ኣብ ገለገለ ክትገብር ኣይትኽእልን ማለት ኣይኮነን ይገብር የለን እውን ማለት ኣይኮነን ግን ነዚኣ ቁርብትለይ ኣድረስ ክንገብራ ደልየ በቲ ካልእ ዝበልካዮ ናትካ ርኢቶ ሪስፔክት ገብሮ እቲ ኩነታት እውን I know ይካተለካ ስለ ዝኾንኩ ናትካ opinion is respect ባይወቅ sorry for interrupting sorry yeah that's okay thank you እቶም ቀዳሞት እዲኦም ደስ ስለዘለዉ sorry ዶዶ go ahead ደምደን ሞዳ anyway okay ከጅምር ኣብዚ ናይ ወዳእ ፈርቂ ዝበሎ እታ ቀንዲ ንዓይ ዝሰሓበተኒ ዓለማዊ ስርዓት ክመዓራረል ነው እቲ ናይ ኒውክለር መንዩ ኣፍቃዲ ኒውክለር ክህልዋ ሓንቲ ሃገር ስለምንታይ ከደ ይህልወን እሳቶም ምን ኮይኖም እዮም ዓደልቲ ከም ሰብ ማይ ንኣብነት እሳቶም ድላዮም እቶም ከምኡ ዝብሉ ዘለዉ ብዘዋንስ ኣብ ዝተፈላለየ ግዜ የፍርዩ ኣለኹ ኒውክለር ሽሕ ድነበራ ሓንቲ ሃገር 2000 ኣብፅሓ ክንበሃል ንሰማዕ ኣለና ሶ መን ኣራዊት ንግሆት ስኢሉ ሕጂ ኒውክለር ኣለኒ ሰብ ክቐትል እየ እሳቶም ግን 5,000-6,000 ኒውክለር ዓጢኦም ከለዉ ንሕና ክንሕዛ ኣለና እሳቶም ሰብ ኮይኖም ንሕና ከዓኒ ሳብ ሂሞን ኮይና ተኻልእ ዓለም ምዃኒ 99% ጥራይ ኣይኮነን ከማኒ 1000% ዓለም 7 ሃገራት ካብ 207 ሃገራት ገሊአን ዘለወን እሰን ሕድሕደን ተዓዲለን ኔቶ ኩለን ኣለወን ተን ዝሰርሓ ናይ ኔቶ ኣባላት ክሕዝኦ ፍሪ እዩ ራሽያ እውን ንተኣምኖ ሰብ ንተኣምኖ ሃገር ከም በዓል እዚኣ ላዕሊ ዘላ ምን ያሽን ናይ ብላዕሊ ዩክሬን ዘላ ሃገር ኣርኪዩቲ ንራሽያ ትመርሒ ናይቲ ሃገር ቤላሩስ thank you ቤላሩስ ክትህባያ ይበሃል ንኻልኦቱን ክትህብ ትኽእል እያ እንድሕር እሞ እስኻ እንታይ ኢኻ ትሓስብ እዛ ዓለምሲ ዓለሚካ ትሓስብ ኣበይ ክውድ ጃስት ዝኾንና ክውድ ኣብቲ ነጥቢ ክምለስ ሕጂ እዚ ክመዓራር ኣለዉ ሓሊፍካ ምህሳይ ሕጂ ሳንክሽን ክለዓል እዩ ንሰማዕ ኣለና 100% ከማን ተላዒሉ ኢና ሰምዕ ዘለና እምበር ኣብ ግብሪ ኣይረኣናና ሕጂ ክገልፅ ከሎ ቀረብ እንድሕር እኹል ኮይኑ ናይ ማይን ኤሌክትሪክን ክፍታሕ እዩ አንለስ እቲ ቀረብ እንተደይ ሓፂሩ እብል ነይሩ ሕጂ ኣብዚ ከም ሂንት ብጣዕሚ ንእሽተይ ሂንት እንድሕር ስሙዝ ከይዱ ትስራሕናስ we are okay ክንገብር ኢና ብዙሕ ነገር ኢለ ስምዕ I hope ብዙሕ ነገር ክንገብር እቲ ዶላር ላትና ክንድላይ ክንቀሳቀስ እቲ ዝነበረ
ተገቲኡ ዝነበረ ወይ ከዓኒ ብኣዝዩ ድኹም መንገዲ ዝቐፅል ዝነበረ ናይ ዳግመ ህንፃ ምንቅስቃስና ክሕይል ንፅበ ግን እዚኦም ፕሬዲክተብል ከመን ኣይኮነን ኣብ ዝኾነ ይኹን ግዜ ሕማቕ ነገር ክገብሩ ይኽእሉ እዮም ነዚኣ እየ ከዓኒ እቲ ዘሎ ስርዓት ዓለማዊ ስርዓት ክዕረ ኣለዎ ዝበለ ልዕሊ ኩሉ ግን ቁሩብ ዶ ስሙዝ ክኸውን ነይርዎ እቲ ኮንሰርን ሕጂ ስኽም ብፍላይ ክትዛሪበ ነኪ ከምዚ ትገብር እቲ ማለት ፖለቲካሊ ኮሬክት ዓይነት ዘረባ እንተዝኸውን መሓሸ ይኽእል ካብ ነጥቢ ከምኡ ተረዲእኒ ንዓይ ሕጂ ንሱ ዓለም ሙሉእ ትብሎ ዘላ ይደጊምዎ ከም ይስማዓልና ዓለም ሙሉእ ሲ ኣሜሪካ ከም ዝኾይና ሓሊፈን እስራኤል ኣላ ምስኣ ኤሮጳ ኣለዋ ሕጂ እኮ እተን ኤሮጳ ቁሩብ ኣብቲ ናይ መጥቃዕቲ ገለምታት ቁሩብ ድሕርሕር ዝብላ ዘለዋ ይመስላ ምክንያቱ ንዲፕሎማሲ ጥራይ ድመርፃ ዘለዋ ይመስላ ቻይናን ራሻን እንዳዓበያ ከዳ ኣለዋ ናይ ፅባሕ ንግሆ ናተን ፊቸር ሓሲበን ዝገብራ ዘለዋ ይመስላ ግን ኤሮጳ በጀካ እስራኤልን ኣሜሪካን እስራኤልን ኣሜሪካን እውን ውሽጢ ከምኡ ዓይነት ኮንሰርን ኣለዎም ፅባሕ ንግሆ ምስ ዋላ ሓደ ክነግዱ ዘይክእሉ ደረጃ ተበፂሖም ንዖም ፅቡቅ ኣይኮነን ወይ ከዓኒ ኩሉ ሰብ ኣብ ዘይሰምዓሎም ደረጃ ገልጾ ከሎ እቲ ዝገብርዎ ዝነበሩ ሚስ ካልኩሌሽን ምስ ኢራን ኢሉ ዝጠቐሶ ምስ ቬንዙዌላ ዝገበርዎ አንወረንት ዝኾነ ኣታክ ናብታ ሃገር ምስ ምጉብባዕ ምስ ኪባ ዝገብርዎ ዘሎ ገለ ዕንደራ ዝኩሉ ሲ ዘይፍትሓዊ ምዃኑ ዓለም ዝኹንኖ ዘሎ እዩ ስለዚ መርገፂና ሲ ናብቲ ቁኑዕ ኣመት ሒዚ ኸይድ ስለ ዘሎ ሲ ከም ኤርትራውያን ሲ ኣብ ፅቡቅ ቦታ ከም ዘለና ዘርኢ ስእሊ ሂቡና ትማሊ ሕጂ ኣሎቲ ኣነ ዝግምቶ ፐርሰናሊ ብኣይ ሕጂ ናይ ኢትዮጵያ ምትንኳላት ኣሎ ተፃባኦታት ኣሎ ኣሜሪካ ንዖም ክትከስሮም ከም ዘይትደሊ ኢትዮጵያ ከዓ ቀደም ዝኸሰርዎ እቲ ቁኑዕ ዝምድና ምስ ኤርትራ ኦሬዲ ዳሜጅ ስለ ዝገበሮም ድሕሪጂ ምስ ኣቢ ብወገና ክግበር ዝድለ ዝምድና ከምዘየለ ተዓፅኦ ከም ዝኾነ ምስ ፋኖ ኩን ምስቶም ሓይልታት ናይ ኢትዮጵያ መርጅ ዝገብሩ ዘለዉ ንዕኦም ኣብ ምጥማት ንማዕድወሉ ዘለና እምበር ብሕጂ ምስ ኣቢ ምስ ኩሉ ክፉእ ግብሩን ምስቲ ዝገብሮ ትራስት ቢትራያል ገለሲ እቲ ናህና መርገፂና ንፁር እንዳኾነ ይኸይድ ኣሎ ሕጂ ምስ ኣቢ ኮምፕሮማይዝ ጌርካ ብኣሜሪካ ጌርካ ዝግበር ፀቕጢ ፕሬሸር ዘይደልይዎ ምዃኖም ዘምናህና ኣብ ከምኡ ከዓ ብፕሬሸር ከም ዘይሰርሑ ኮይኑ ስምዐኒ እቲ ግምት ናተይ እቲ ናይ ኢትዮጵያ ዝብላ ዘሎ ፈስራ ዘለኹ ካልእ ግን ኣብ ዝሓሸ ቦታን ኩነታትን ናይ ዓለም ምቅያረትን ዝገለፆ ኩላና ኤርትራውያን ናይ ሓባር መረዳእታ ክህልወና ዝገበሮ መግለፂ ስለ ዝኾነ ቤዝድ ኦን ፋክትስ ከዓ ናይ ኢራን ኩነታት ናይ ቬንዙዌላ ኩነታት ካልእ ዘርአየና ስእሊ ስነ ዝነበረ I think ክትቃልሲ እቲ ናብራ ቀደምና ዝሓሸ ኩነታት መገድታት ክፈት ኣሎ እቲ ሆስታይል ዝነበረ ሕማቕ ተፃብኦታት ምስ ኣሜሪካ ስቲል ትዝምድናውን ናብ ምምሕያሽ ከይድ ኣሎ ዋላ እገዳ ይለዓል ኣይለዓል እቲ ሕማቕ ተፃብኦታት ዝነበረ ግን ዘየለ ከም ዘሎ ግን ትሪኦ ኢኻ ሕጂስ ኣብ ዝሓሸ ቦታ ከም ዘለና ግን ከዓ ኣብቲ ሙሉእ ብሙሉእ ንደልዮ ዝምድና ምስ ኣሜሪካ ከም ዘየለና ካብቲ መግለፂ ተረድየ ማለት እዩ Thank you ፊሽሓወይ but ቁሩብ ንዓይ ኮንትራዲክት ገብረኒ እንታይ እዩ his previous interview ክቡር ፕሬዚደንት ምስ ክንገብር ኣለና ፅምዶ ምስ ኣሜሪካ we are working on it ሕጂ ናይ እዚኣ 2016 ዕድል ኣይገበርናን we are trying again ኢሉ ኣስንደ it is not last interview ዝነበረ እዩ
Okay, with that being said, abdega zallow Ertrawian in every corner teams America zallow senator walam State Department يركبكم بتعمل كتر they work hard more than ever مرتين in every corner including ناس يوم عبيت مرحتنا دقبروت shuttle trip to Saudi ولا to Cairo يهون ولا نتي مسعود باولوس مركابهم ناي حجي مراحي مسعود له بنيز جاي كل نجار تجيرو مستودع sanction is lifted as far as I'm concerned as far as I know انتهي عن procedure law coming from now we'll see عنسا كلنا كلنا but حجي أفتي president دقبرو حتى مجمرة دقبرو intern speech متكم كالد عزبو maybe deep inside the political بجهن بينايت diplomat political level وقرباس قايدة يكونن حجي for example بزعبا فنزويلا مزراب بزعبا إيراق مزراب بزعبا ناي أمريكا economy كافت 30 trillion سي after 40 trillion بس كله deficit ناي كل detail مها calling Trump 11 times after speech كلام هلا وقرب تي أبدأ زلوا ولا تي diplomat سرقوا extremely دكون diplomat سرقوا non-stop including yourself including Abdullah بعلم زلوا ودابي قرب دو contradict هاي قبروني قرب أقول تعني because knowing Trump is unpredictable فلاي نقدر كأت sanction من العال حزب إيرترا هاب أمريكا نلعنة حزب إيرترا يدتأمو الله whatever they do بتي classified دكونه بتي under the table دود ونعومي ملكتي but بتي public image especially من حزب إيرترا بتي sanction دهازو financial نايت economy سلزغونه سلزفلتو بتي الزرارب قرب سكتة سلزفترة some of the Eritreans in general كمي جيرنا نتسرسي كم دردو إذا ناي إيران ناي nuclear money هابي nuclear label لعدي كا قليل كا you know you I mean he literally touched the whole global attention within 10 minutes. Was that really important? That line strategy is that his Ertran grasp نقدر برسي تسعبو الله ودي مالتي قرب contradict جبر مسؤول ترايني and I felt that way يعني personally that's how I felt. نايت مجرش هذا he could have said in a different way especially مقبل 30 عام it's a nice sanction diplomatic بتعمل صبوها وهي كيدالو everywhere people are happy more than ever حجيتي ولا تي علم سيابانا يزلا حق انداوز أي he could have said it in a different political or diplomatic tone كبلو مخالي نيرو instead of mentioning Trump unpredictable ndahon ndafelet kaso lusi 11 times to mention كيركا ناتو نايتي economy مفراس ناتو قليل كا تزارب سياسة كفكاية I don't know people they have different opinion كما يجرم يوصلوا كلنا تفعل عليه ستاين ديزلنا السوق أكافتي دليت لما تاي تينا sanction من العالم تينا سوافت من العالم قدامي تتقامي تحزبي إرتاي تتقامي لما تاي تكون راتي قبريو نتحزبي تنجيرويت you have to work on your diplomacy كتسرقوا لكم public diplomacy تبعي لسب أب كل عالم أب كل مدين يوروب تلو أفريقيا هلو أمريكا زلوا more than ever كمان أمريكان تسريح الليو يجي كمي جيرو يمسوا قرب سكتات أنا علني I was to be honest with you this was not my expectation see but the soft diplomacy جيرو كم سي هاش كيفون إن كل عالم كيفن كفا إن كل ريخون إيران يكون نيجلا كيفن كفا we are working things not نربحنا هلينا نايناتنا sovereignty دهلو نعنا bilateral كوينوس we're trying to work يلوس كذا حالفا I would have been happy نتي public image especially to Eritreans especially نتي تسفاوي حزب دسبير لو سلاسان حموشتان عمد تسفاوي دسبير تسفاوي رو ثاني عن دسبير حزبي would have been a better way لحسب thank you نتي opinion is عادي لحظة على محبار
حبوشة تغلبسة سخناي كدم وخمر نسا عاقب بسمرة فايلة عبيرة يشاوت ساعات وحوقا وزيا بشغل أسمرة بهاوي رقيبة بشغل أسمرة بهاوي رقيبة رتان غايو هدبي صحي قابري غايا ليلي مرهاوي رقيبة أباي نسمرة مرهاوي رقيبة أباي نسمرة مرهاوي رقيبة أباي نسمرة مرهاوي رقيبة أباي نسمرة عند حبوشة